سلام كورات تخاتلتي لهم دما مقصلتا نايت زحلفة أب زحلفة HTML كمي كم زغون تاغسون كمي كم تقاملهم رينا نيرنا headingن باراغرافن غيرنا مالتي حجي دما توم كومن لن تقاملهم HTML تاغس كن رينا سنة مكتال أب زحلفة بزياينا بتحنا نيرنا حجي دما اتيوم كومن لن تقاملهم نا HTML تاغس كن رينا أبزا HTML tutorial not tool folder أو وشتا دما not tool file فتيرنا نتيوم ببزح نتقاملهم HTML tags زيهم مسلو مالتي كالوتون الله هم تبزح على فزرانيا بزحاتهم توم ببزح نتقاملهم قلنا زيهم مسلو HTML1 HTML2 دابلا أبزق زيزي HTML5 يبزح زلو سلازي اندا معبلا ماتي مالتي وإندا تمحايشة كوسخ زلو اندا توسخهم عرار زلو مجمّر أخمد سخلو بلينك ملكع تراي قبرو يزبل نيرو مشيلنا وي بلينك ملكع جيركمس أتححزوا زبل نيرو مشيلنا بدحريقن HTML2 HTML3 እንዳለ ሕጂ HTML5 በጽሕ ሎ ማለት እዩ ሕጂ ብብዝሒ ንጥቀመሎም ታግስ ነዚኦም መስሉ ከመይ ዝሰርሑ ዝብል ከዓ ንሪኢና መጀመርያ ሄደር ሴክሽን ፉተር ዝብሉ ኣለውና እዚኦም ሕጂ ስትራክቸር ናይቲ HTML ና ስታንዳርድ ብዝኾነ መንገዲ ክንሰርሓሎም ንኽእል ማለት እዩ ብዘይንሶም ክንጥቀም ንኽእል ኢና ሕጂ ንኣብነት እዚኦም ምኽንኣል እዩ ሄደር ሴክሽን ፉተር ሕጂ እዚኦም እዚ ሄደር ማለት ኣብ ናባር ንሪኦ ወይ ከዓ ኣብ ላዕሊ ንሪኦ ማለት እዩ ኣብዚ ጎግል ክሮም ከድና ሕጂ ተሪና ኣፕል ንኣብነት ተኺድና ሄደር ማለት እዚ እዩ እዚ ብላዕሊ ዘሎ እዚ ብላዕሊ ንሪኦ ዘለና እሱ ሄደር ተባሂሉ ይፅዋዕ እዚ ማእኸል ዘሎ ከዓ ሴክሽን እዚኣ ሕጂ እዚኣ ሓንቲ ሴክሽን እያ ከምኡ እዚኣ ሓንቲ ሴክሽን እያ እዚኣ ሓንቲ ሴክሽን እያ ሴክሽን ብሴክሽን ማለት እዩ بدحريون تحت مسوردنا ها فوتر الله مالتي زغا فوتر تباهيل صواع مالتي سلازي ستاندرد بز حلو منقد ويكا سرع بزغونا منقد خنقورو تللنا هيدر سيكشن فوتر لنا نفلاليو مالتي هيدر تبلع الزراناي سيكشن قد 4 سيكشن 5 سيكشن 6 سيكشن كلنا خيلي مغنياتو ابز خمن ريزا لنا بزحات سيكشنات سلازلو مالتي سلازي حجي እንታይ ይኾናሉ ማለት እዩ ስሩዕ ይኾናሉ ምክንያቱ ሓደ ዲቨሎፐር መጽ ሕጂ ኣበይ ዘሎ ሄደር ኣበይ ዘሎ ሴክሽን ኣበይ ዘሎ ፉተር ብቐሊሉ ክፈል ይኽእል ማለት እዩ እዚኦም ከይተጠቀምና ክንሰርሖ ንኽእል ኢና ሓደ ዌብሳይት ወላ ሓደ መትሓዚ ጥራዮም ወይ ከምዚ ኮንቴነር ምሽ ኣሎ ኮንቴነር ምሽ ሕጂ ብዙሕ ነገር ዝሕዘልናይ ወይ ብዙሕ ንብረት ዝሕዘልናይ እዚኦም ከዓ ከምኡ ማለት እዩ ግን እዚኦም ተጠቂምና ሓደ ዲቨሎፐር መጽ اوكي هيدر ابزي زلو إلو هيدر كراخ بخلي مالتي دحريو اوكي سيكشن 1 ايزي سيكشن 2 ايزي سيكشن 3 اندالها توم سيكشن بسيكشن يرخبهم مالتي فوتر مالتي زي مالتي لخا فوتر كايريم مالتي حج زيهم تايم زخون زلو مالتي استراكشر بزخون قوامه كله غيرهم الله مالتي نت ويب سايتنا سلازي هيدر ابي يالو فوتر ابي يالو كمون سيكشن ابي يالو حدا ديفلوبر ماتين خرخوا أشجرني مالتي إزيهم تزاي تتأكلنا جن سئلنا كلهم تتصحيفنا ينجن حوسوس زبالة هيدر نختركب فوتر نختركب سيكشن 1 سيكشن 2 نختركب أشجار خون مالتي كمي مالت مهان زيادة عندها تتأكلنا لهم كيد كلنا خردنا مالتي إزيهم حج تالناهم هيدر مالت أب هيدر نجبره نجر ويابلع على زخون نجر نغمطلي سيكشن مالتك 4 سيكشن 3 سيكشن 5 سيكشن كلنا خليهم فوتر مالتك أب تحت زلو مالتي سلازي نزيهم مثلنا زيهم كاله لينك خا حجي زخونه ناي CSS لينك ناي كالوت لينك خاب زخونه نابنت بوستراب كنتقن كلنا بوستراب مالت ناي CSS ناي جافا سكريبت لايبراري او خنبصح كلنا وي كنتقملو خلنا زياده هردانا يجن بحافشه لينك تاتكا ابز هيدينا نتوم شيلنا زخونه لينك وي ناي CSS لينك خوني خل وي زخونه لينك حجنا ابنت لينك لبزي
لينك مسوالكو حجب ستايل بلان له style.css يبلان له حج style.css تبل فايل أبستاتهلواني أب CSS تصحف كل ነገር لينك غير له مالتي ويا تحايز له مالتي لينك خان خمسة يستعملنا كاله ازيوم اتريبيوت مالتك نحاد تاج ወይ نحاد نابنت زي هيدر مش تبل الله نعا حجي كم توسخ مللي او ወይ كم توسخ مغلጽያ مالتي ወይ توسخ ነገር حج نابنت ሰብ እንተልናሲ ቀይሕ ጸሊም مش كنبل نخل ወይ መኪና እንተልና ዓባይ መኪና አላ ንእሽተይ መኪና አላ ግን ኩለን መካይን እንጽዋ ግን ዓባይ ንእሽተይ ገለልና ክንፈላለየን ከለና ከምኡ ማለት ይዝኻ እዚ አትሪቢዩትስ ማለትካ ክንጥቀመሎም ከለና ከምቲ ብዙሕ ግዜ ዝደጋግሞ ዘሎ ዝኾነ ነገር ክንጥቀመሉ ከለና ክርዳእናይ ግን አትሪቢዩትስ ማለት ተወሳኺ ነቲ ታግ ዝገልጾ መለለይ እዩ ማለት እዩ ስለዚ ኣብነት ናይ ዚኣ ሕጂ ንኣብነት ዊድስ ተሂብያ ወይ ገለ ተሂብያ ገለ ሓደ አትሪቢዩት ማለት እዩ ወይ ሓደ ናታ መለለይ ወይ መግለጽ ተወሳኺ መግለጽ እዩ ማለት እዩ ካልእ እዚ ናብ ዝብል ዘሎ ናብ ማለትካ ናብ ባር ማለት እዩ ሕጂ ክንሪኦ ተፈቲና ንኣብነት ኣብዚ ኸይድና ኣብዛ ሄደር ከይዳን ሕጂ ንኣብነት ናብ ኢለን ተፅሒፈን ኣብ ባር ማለት እዩ ኣብዛ ውሽጢ ድሕሪኡ እቲኦም ኣብዚ ክእትዎም ዝደሊ ክእትዎም ዘለኒ ማለት እዩ ሕጂ ሊስት ኣብ ውሽጢ ዩኤል ወይ ከዓ ኣብ ውሽጢ ኦኤል እዮም ዝኣቱ ክንሪኦም ኢና ዩኤል ማለት ሕጂ ኦርደር ዘይኮነ ማለት እዩ ወይ ከምዚ 1 2 3 ገለ ዝብልስ የብሉን ሕጂ ንኣብነት እዚኣ ተሪና ኣብ ውሽጢ ናብ ባር ዩኤል ኣላ ብድሕሪኡ ሊስት ኣሎ ማለት እዩ ሊስት ማለት ከዓ ንሶምቶም ሊስቶም ንብሎም ዘለና እዩ ማለት እዩ ብድሕሪኡ አንከር ማለት ከዓ ክንሪእና ድሓን ወይ ዛ አንከር ኣውፂና ሞን ሕጂ ክንሪኦ ሊስት ጥራይልና ሕጂ ሾርት ካት ኣፀሓሕፋ ከዓ ከመይ ክንገብር ንኽእል ኢና ንኣብነት ዩኤል ኢልና እዚኣ ግሬተር ዛን ተጠቂምና ኤልኣይ ኢልና ክንደይ ደሊና ከም ዘለና መጀመርያ እዚኣ ናይ ምርባሕ ወይ እዚኣ ተርባሓልና ሲምቦል ተጠቂምና ሰለስተ ተደልያነ ስሪ ምስ በልኳ ሽዑታብ ምስ ፀወጥኩ ብሓደ ግዜ ፅሒፋት ለያላ ማለት እዩ ስለዚ እዚ ከዓ ናይ ኣፀሓሕፋ ሾርት ካት ከዓ ክንጥቀመሉ ንኽእል ኢና ሕጂ ንኣብነት እዚኣ ሆን ክብላ እየ ኣብዚ ከዓ ኣባውት ክብላ እየ ኣብዚ ከዓ ኮንታክት ዋላ ክብላ እየ ሕጂ እንታይ ጌርና ኣለና ዩኤል ንምንታይ ዝጠቕመና ኣለና አን ኦርደርድ ዝኾኑ ይገብሮም ማለት ሕጂ ንኣብነት ኣብዚ ኸይድና ኦፕን ዊዝ ላይቭ ሰርቨር ተልና ሕጂ እንታይ ኮይኖም ኣለዉ ሆም ኣባውት ኮንታክት ዝብላ ኣምፂና ኣለና ኣለዋ ሕጂ ሊስት ስለ ዝኾነ ዳት ገይሩሉ ኣሎ ማለት እዩ ናይ ዩኤልን ናይ ኦኤልን ፍልልዮም ሕጂ ክርዳእና እዛ ኦኤል ምስ ቀየርኳ ማለት እዩ ዩኤል ሕጂ ነጥቢ ጥራይ ነይሩ ኦኤል ግን ብቁጥርታት ይገብሮም ማለት እዩ ሕጂ ከምዚ ንሪኦ ዘለና 1 2 3 ኢሉ ሰሪዕዎም ኣሎ ማለት እዩ ስለዚ ዩኤል ተኮይኑ ኦርደር ብዝኾነ መንገዲ ይኮነን ዝገብረልና ኖርማሊ ዝገብሮም ኦኤል ተኮይኑ ግን ኦርደር ብዝኾነ መንገዲ ወይ 1 2 እንዳበለ ይሰርዓልና ማለት እዩ ስለዚ ናብ ባር ማለት ታይልና ወይ ናብ ማለት ታይልና ኣብ ላዕሊ ዘሎ ሄደር ኣብ ውሽጢ ናብ ባር ኣትዮም ብድሕሪኡ እቲኦም ሊስት ከዓ ኣብ ዩኤል ኣትዮም بدحريت يم ليست نجبرهم مالتي حج الليست جيرنا ينجن ولا حد يكون مالت لينك يكون نزله حجنا أبنا تابز خيدا أبز أباوت تزغيت أسي أباوت مالت مش حج بزعبانا مالتي سلازة أو ويب سايتنا بزعبات ويب سايتنا انتاي مخان وين تاي كم نسرح وين من تاي تكم تو ويب سايت نيوزر كنا قرأت تخينا أبز أباوت كليك مسجبر يخرج بوزله ويابز أباوت كليك مسجبر نافت خنو وصل دلي نازلنا نا أخو وصل له الزجن ولا حنتي جبر نزله كليك يقبر الله جن ولا حد يفتح نجار يلا سلازي أنكر كنقطوله مالنا مالتي أنكر مالتك نتبز زلة صحف ناب لينك صغيرة مالتي لينك تتغيرها التلينك نابز دل خيبوتا كتوصله تخليها مالتي وي أدراشة أبتوشت لينك مسدخها نابز خيد مسبلكها نابو 5 وصله يخون مالتي حجنا أبنت بأبنت كنريان كلنا زيادة سلازردانا أبز خيده زهوم تبلزلا أنكر إله أبزي جبرا ذا about تبدلهم كم جبرا ذا كونتاكتون لكهم حجين تاعي خوينا زلا ذا أنكر لينك يمشي لنا أو خيرنا نترينا حجي
መስመር አለው ዋላ እዚኣ ማውዝ ሆቨር ገብራን ከለኹ ናብ ኢድ ትቕየር ኣላ ወይ ትምልክት ሲ ከምዚ ኣሮ ዝነበረትስ ኣብዚ ምስ በፅሐት ናብ ኢድ ትቕየር ኣላ ማለት እዩ ምክንያቱ ሊንክ ስለ ዝኾነ እዩ ሕጂ ግን ኣብዚ ግን ወላ ሓንቲ ሃብናየን ዘለና ናበይ ከም ንኸይድ እዚ ማለት ሕጂ href ማለት ሪፈረንስ ማለት እዩ ናበይ ከም ዝኸይድ ወይ ኣብዚ ሆቨር ምስ ገበርናይ ሕጂ እንታይ ማለት ምዃኑ እዚ href ይነግረና ኣሎ ማለት እዩ ወይ ሪፈረንስ ማለት እዩ ስለዚ ኣብዚ ውሽጢ ንህቦ ኣድራሻ እዩ ናብቲ ዝደለናዮ ቦታ ዝወስድ ማለት እዩ ሕጂ ንኣብነት እዛ href ማለት ሕጂ ሪፈረንስ ማለት እዩ ምሽልና ሕጂ ንኣብነት ኣብ ኣፕል ከይደ ናብ ኣፕል ከም ትወስደን ንክገብራ ተደልየ ኣብዚ ምስ ከድኩ ንኣብነት ኣብዚ ስቶር ትብላላ ኣብዚ ከዓ ማክ ትብላላ ኣብዛ ስቶር ምስ ከድና ሕጂ ነዚ ዝመስል ፔጅ ይመፀና ኣሎ ስለዚ ኣብዚ ከይደ ሕጂ ንኣብነት እዛ ሆም ትብል ዘላ ስቶር ክቕይራ እየ ድሕሪኡ ኣብዛ ሪፈረንስ ታድራሻ ክበያ ማለት እዩ ኣድራሻ ማለት እዚ ማለት እዩ ዝብላዓል ዘሎ ክሊክ ዝገበርክዎ ሕጂ እዚ ሕጂ URL ተባሂሉ ይፅዋዕ URL ማለት ኣድራሻ ማለት እዩ ስለዚ እዚኣ ክህባየ ብድሕሪኡ ናብዚኣ ክተምፀና እያ ማለት እዩ ታስቶር ምስ ፀቐጥናያ ታናትና ሕጂ ሳ ኮፒ ለሒዘ ኣለኹ ብድሕሪኡ ኣብዚኣ ዝእትዋ ኣብዚ ምስ እተኽዋ ሕጂ እዛ ስቶር ትብል ዘላ ክሊክ ምስ ገበርናያ ናብዚ ክትወስደና እያ ማለት እዩ ሕጂ ናብ ታናትና ክንከይድ ኢና እዚኣ ትመስል ታናትና ዌብሳይት ስለዚ ኣብዛ ስቶር ምስ ፀቐጥኩ ወይ ፕላስ ገብራሞ ሕጂ ኣብዛ ስቶር ምስ ፀቐጥኩ ናብኡ ወሲዳትንላ ማለት እዩ ስለዚ ሕጂ ታ ሊንክ ተሓሒዝና ያለና ማለት እዩ ሕጂ እዛ ስቶር ምስ ፀቐጥኩዋ ናብኣ ትወስደንላ ኣባውት ተፀቂጠያ ግን ናብ ወላ ሓንቲ ትኸይድና ይፀቕጣ ኣለኹ ግን ዝፍጠር ለውጢ የለን ምክንያቱ ኣብዚ ፈጢርና ያለና ተኣንከር ዝብል ግን ናበይ ከም ዝኸይድ ኣይነገርናየን ዘሎና ሕጂ ንኣብነት ናብ ማክ ክወስዳት ተደልየ ከዓ ኣብዚ ኸይደ ናብዛ ማክ ኣትየ እዛ ኣድራሻ የምፅኣ ማለት እዩ ሕጂ ኮፒ ለምስ ወሰድኳ እዚኣ ኣብዚ ኸይደ ምስ እተኽዋ ሕጂ እዚ ኣባውት ዝብል ምስ ፀቐጥኳ ናብታ ማክ ክትከይድ እያ ማለት እዩ ስለዚ ኣብዚ ኸይድ ናብታናትና እዚ ኣባውት ምስ ፀቐጥኳ ናብ ማክ ወሲዳትንላ ማለት እዩ ስለዚ ከምዚ ይሰርሕ ሊንክ ከምዚ ጌርና ኢና ንእትዎ ወይ አንከር ሊንክ ከምዚ ይሰርሕ ሕጂ ታልናያ ናብ ማለት ኣብ ላዕሊ ዘሎ ሊስት ብናብ ኣብ ውሽጢ ናብ እዮም ዝኣትው እዚ ናብ ከይ ተጠቀምና ዋላ ክንገብሮ ንኽእል ኢና ዋላ ሓደ ፀገም የብሉ ግን ስታንዳርድ ማለት ዲቨሎፐር ስለ ዝኾናሲ እቲ ኮድና ስሩዕ ክኾን ኣለዎ ወይ ንዓይኒ ዝምስጥ ክኾን ኣለዎ ወይ ከዓ ዳሓር ክንመፅእ ከለና ካልእ መዓልቲ ተመሊስና ክንሪኦን ከለናሲ ሓንቲ ነገር ንምርካብ ኮለል ክንብል የብልና ብሓፂሩ ክንረኽቦ ክንክእል ኣለና ማለት እዩ ስለዚ ንኸም ኢና ከምዚ ንገብር ዘለና ሕጂ ኣብ ውሽጢ ናብታ ይኣትልናያ UL ነዚ LI ዝሓቁፊ እዚ LI ከዓ ቶም ሊስት እዮም ብድሕሪኡ ግን አንከር ኣብ ውሽጦም እቲና እቲ አንከር ናበይ ክኸይድ ከም ዘለዎ ከዓ ንገብሮ ማለት እዩ እዚ ሕጂ ብሓደ ግዜ ክርዳእኩም ቁሩብ ክብድ ይብል ይኸውን ግን ብምድጋም ስለ ዝኾነ ኩሉ ነገር ቁሩብ ምስ ደጋገምኩሞ ክርዳእኩም እዩ ማለት እዩ ኦኬ ናይ ሊስትን ናብ ቫርን ከዓ ነዚ ኣመስል ማለት እዩ ካልእ ዲቭ ዝብል ኣሎ ዲቭ ማለት ከዓ ዲቪዥን ማለት እዩ ቅድሚ ሄደር ሴክሽን ፉተር ምምፆም ዲቭ ጥራይ ነይሩ ቅድሚ 2014 ገለቢሉ ማለት እዩ ሕጂ ታልናዮ እንዳተመሓየሸ ምስ HTML5 በፂሑለልና ቅድሚ HTML5 ምብፅሑ ግን እዚኦም ሄደር ሴክሽን ፉተር ዝብል ዝነበረ ኣይነበረን ስለዚ ብዲቭ ጥራይ ስራሕ ነይሩ ኩሉ ነገር ማለት እዩ ዲቭ ማለት ከዓ ወላ ሓንቲ ጥቕሚ የብሉን ግን ሓደ ኮንቲነር እዩ ማለት እዩ ንሓደ ነገር ይሕዘልካ ሓቂፉስ ይሕዘልካ እዚኦም ሕጂ ብባዕሎም ወላ ሓደ ጥቕሚ የብሎም ሄድ ዋን ተልና ንኣብነት ምሽቲ ፅሕፈት ፍሩይ ይገብረልና ሄድ ቱ ተልና ከዓ ካብኡ ድቕ ዝበለ ይገብረልና እዚኦም ግን ሴክሽን ኢልና ፉተር ኢልና ሄደር ኢልና ወላ ሓደ ዝፈጥሩልና ነገር የለን ግን ከም ሓቆፍቲ ኮይኖም ወይ ከም ኮንቲነር ኮይኖም ይሕዙልና ማለት እዩ ስለዚ ዲቭ ማለት ከዓ ከም ማለት እዩ ቅድሚ እዚኦም ምምፆም ዲቭ ጥራይ ነይሩ ስለዚ ዲቭን ልክዕ ከምም ኣብዚ ኸድና እንተሪና ንኣብነት ኣብዛ ሴክሽን ከይደ ዲቭ እንተይለ ዲቭ ማለት ከምዚ እዩ ዲቭ ከዓ ሓደ ኮንቲነር እዩ ሕጂ ቶም ታግስ ስለንመሃሮም ዘለና እምበር ድሓር እንዳተጠቀምናሎም ክንከይድ ከለና ቀለልቲ ከም ዝኾኑ ፅቡቅ ገይሩ ክርዳእኩም እዩ ማለት እዩ ኦኬ እምበር ሕጂ እዚኦም ይኣኽሉና ንሕጂ ዛ ቪድዮ ከይትነውሓና ኣብቲ ቅፅል ቪድዮ እዞም ተሪፎምና ዘሎ ወይ ካብ ኢሜጅ ንታሕት ዘሎ አንከር ኢናዮ ስለ ዝኾና ካብ ኢሜጅ ንታሕት ዘሎ ክንሪኦም ኢና ማለት እዩ እዚኦም UL
ኤልኣይ ኦኤል እውን ርኢናዮም ስለ ዝኾና እዚኦም ሕጂ ኮንትሮል ኤክስ ኢልና ኣብዚኣ ክንገብሮም ኢና ኣብቲ መፅእ ቪድዮ ኣብታ ትቕፅል ካብ ኢሜጅ ጀሚርና እዚኦም ኣብ ታሕቲ ዘለዉ ኸ እንታይ እዮም ዝጠቕሙና ዝብል ክንርኢ ኢና ኣብ ዝቕፅል ቪድዮ ይራኸበና